ሰላማት ኩልኹም ኣብዚ ዘለኹሞ መደብ መኣዲ ሓሳባት፣ ከመይ ኣለኹም? ሎም መዓንቲ ከዓ ከም እንደገና ንኣማኑኤል ሳህለ ሒዘዮ ተመሊሰኩም ኣለኹ፣ መፅእ ኣለኹ። ናይ ሎማ ኣርእስትና ፍልይ ዝበለት እያ። ንነዊሕ እዋን እውን ዝፅበያ ዝነበርኩ እያ። ክሪቲካል ቲንኪንግ፣ ብትግርኛ ከዓ ህየሳዊ ኣተሓሳስባ ኢልና ኣለና። ብኣ ክንጅምር ኢና። የቐኒየለይ። በቃ ሕጂ እታ መጀመርያ ክብላ ደሊ፣ እቲ ህየሳዊ ኣተሓሳስባ ክበሃል ከሎ መጀመርያ ብኸመይ ትገልፆ? ክሪቲካል ቲንኪንግ፣ ህየሳዊ ኣተሓሳስባ እንዲ ብትግርኛ። እንታይ መሰለክ፣ ወዲ ሰብ ብሓፈሻ ብተኸናብሮ ዝኽእል ዓይነት ኣተሓሳስባ እዩ ዝሓስብ። ናይ ሰርቫይቫል ዓይነት ኣተሓሳስባ፣ ካብ ቀደም ዘጥረየ ዘየድልዮ ነገር ገለመለ ግዜ ከጥፍኣሉ ኣይደልን እዩ። ወይ ድማ ኣብ ውሽጢ ዓሚቕ ኣትዩ ክትንትን ገለፂ ቀዳማይ ነገር ብዙሕ ኤነርጂ ዝወስድ ኣብቲ ሓንጎሉ። ድሓር ድማ ኣይጠቕሞን እዩ ከዓ ንከንብሮ ሲ። ንኣብነት ሓደ ሓሪሱ ዝበልዕ ወይ ሃዲኑ ዝበልዕ ሰብ ሲ ብዙሕ ህየሳዊ ኣተሓሳስባ ኣየድልዮን እዩ። ነብሪ እንተመፂዎ ክሃድም ጥራይ ዘለዎ፣ ኣንበጣ ተመፂዎ ብገለ ተጣቢዎ ክሰጎ ይደሊ ገለመለ እምበር ካበይ መፂኦም እዚኦም እንታይ ፍጥረቶም ገለ ኢሉ ክመራመር ኣይደልን እዩ። ሕጂ ኣብዚ ዘለናዮ ግዜ ግን ኩሉ ነገር ዳርጋ ኣብ ኢድና ስለ ዘሎ፣ ኔቸር ኣብ ትሕቴና ስለ ዘላ ክንሓስብ፣ ድሓር ድማ እቲ ሶሳይቲ ናትና እውን ማሕበረሰብ ብዘይ መጠን ኮምፕሌክስ ስለ ዝኾነ፣ እቲ ማሕበራዊ ናብራ ኹን፣ እቲ ፖለቲካ፣ እቲ ቴክኖሎጂ፣ ኩሉ ነገር ኣብ ዙርያና ዘሎ ማዕቢሉ ስለ ዘሎ ብዛዕባኡ ክንሓትት ንደሊ። እቲ ናብኡ ዘምፅኣና እውን ክሪቲካል ቲንኪንግ እዩ። ንኣብነት ፀሓይ ክትዓርብ ርኢናያ፣ ክትበርቕ ርኢናያ ሲ ፀሓይ እያ ትዘውር ንዓለም ኢልና ቀፂልና ነርና ተንኸውን ሲ ሮኬትስ ገለስ ኣይምተማህዛን ማለት እዩ። ንዝኾነ ነገር ሲ ፈሊጥ ካብቲ ውሽጡ ተንቲንካ ሽዑ ካብኡ ክትረብሕ ትኽእል ወይ ድማ ክትቃለሶ እውን ትኽእል። ሕጂ ፅቡቕ መብርሂ ሂብካና እንዲኻ። ናብዚ እዋን እዚ ክንምለስ፣ ማለት ኣነ ሕጂ ክሪኦ ከለኹ በቲ ወላ ናይ ኣእምሮ፣ በቲ ናይ ስነ ኣእምሮ ሲ ንምንታይ እዩ ዘገድስ ወላ ተይልና ሲ ክስታይ ነው በታ ናይ ክውንነትን ናይ ሓደ ክውንነት ክንብል ከለና ሲ እቲ ዘሎ ማለት እዩ። እቲ ክውንነት ዘይኮነ ከዓኒ ኢሉዥን ክንብሎ ንኽእል ኢና፣ ህውተታ ከዓ ንብሎ። ሕጂ ኣብ ህውተታ ክነብር ዝደሊ ሰብ ስኒ እንድሕር ፈሊጥዎስ ዝደሊ ሰብ ኣሎ ኢለ ይሓስብ እየ፣ ከይተረድኦ እዩ። ምክንያቱ ኣብ ህውተታ ክትኣቱ ከለካ ኣብ ኢሉዥን፣ ኢሉዥን እንታይ እዩ ዝበሃል? ህውተታ ኢለ ኣለኹ፣ እንታይ ምባል ይሓይሽ? ህውተታ። ኣብ ከምኡ ክትብል ከለካ ሳዕቤን ከ ኣለዎ። ምክንያቱ ዘሎን ዘየለን ኢካ ትገብር። እቲ ሃስያ ኣሎ፣ ኣብቲ ናይ ኣእምሮ ኣሎ፣ ወላ ናይ ገለ ነገር ክትገብር ከለካ ኣብቲ ማሕበራዊ ህይወትካ እውን ገልጠምጠም ኣሎ፣ ዕንወት የምፅእ እዩ። ሕጂ ሲ እዚ እንድዩ እቲ ምክንያት ክሪኦ ከለኩ በቲ ናይ ስነ ኣእምሮ ክውንነት ክበሃል ከሎ ከዓ እቲ ዘሎ ምስቲ ዘሎ ምስቲ ክውንነት ክትከይድ ከለካ እዩ እቲ ህይወትካ ከዓ ምዕሩይ ክኾን ዝኽእል። በዚኣ ሲ መጀመርያ ትሰማማዓላ ዶ? ብከምኡ ዶ ክንሪኦ? ኣነ በቲ ናይ ኣእምሮ እየ ዝኣትዎ ዘለኹ። እንታይ መሰለክ፣ ብዛዕባ ህውተታ ብዛዕባ ኢሉዥን ተዛሪብኩ ነርኪ ማለት ሰብ ሲ ሕማቅ ሳዕቤን የምፅኣሉ እዩ እቲ ህውተታ ወይ ኢሉዥን ትብል። ኣብዚ ግን እንታይ ተጋጊሙ መስለክ፣ ሰብ ከም መጀመርያ ንኣብነት ሃይማኖት ክፈጥር ከሎ ከማን ናይ ኢሉዥን ነገር እዩ። ኣምላኽ ፈጢሩ ድሓር ከም ዝኸውን እየ ገለመለ ኢሉ፣ ዳርጋ ናይ ህውተታ ክትብሎ ትኽእል ኢኻ፣ ግን ከናብሮ ክኢሉ። ደሓር እዮም ክሓቱ ጀሚሮም። ከመይ ኢሉ ኣምላኽ ኣሎ ትብሉ፣ እንታይ ማለት እዩ እዚ ተኣምራት እንታይ እዩ ገለ ክብሉ። ሕጂ እቲ 99 ሚእታዊት ናይቲ ህዝቢ ግን በቲ ህውተታ ክነብር ይደልዎ። ሃይማኖት ይኹን ወላ ሱፐርስቲሽን ይኹን ገለ ከምኡ ይፈቱ። እሞ ንምንታይ እቲ ሓደ ካውንተር እንታይ ኢልካ ድገማ እስከ? ካውንተር ኢንቱቲቭ ዝበሃል እቲ ካብ ህውተታ ምውፃእ ደስ ኣይብሎን እዩ ሰብ። ሰብ ደስ ኣይብሎን እዩ። እወ፣ ሕጂ እቲ ትብሎ ዘለካ ንፁር እዩ። ኣነ ከዓ ህየሳዊ ኣተሓሳስባ ኢለ ተዘይገበርና ወይ ከምኡ ክኾን ኣለዎ ገለ ጥዕና ክንረክብ ብላ ኣለኹ። ሕጂ ንምንታይ ንዛረብ ኣለና ማለት እንታይ? ሕጂ ንኣብነት ንስኻሲ ብዛዕባ ህየሳዊ ኣተሓሳስባ ከም ዝዓጅበካ ብከምኡ ከዓ ወዲ ሰብ ክምራሕ ከም ዘለዎስ ትዛረብ ኢኻ፣ ወላ ኣብቲ ፅሑፍካ ተርእዮ ኢኻ፣ ወላ ክትመራመር ገለ። ሕጂ ሲ ንምንታይ ሰባት እንድሕር ከምኡ ኢሎምኻ ሲ እንታይ ኢልካ ምገለፅካሎም? እንታይ እቲ ናቱ ጥቕሚ ወይ ኣገዳስነት? ናይ ህየሳዊ ኣተሓሳስባ? እወ፣ ማለት ኣብዚ እዋን እዚ፣ እወ፣ ምክንያቱ ሲ እንታይ ኢልካ ንመሲልካ ሰብ ስኒ ከምኡ እዩ ዝደሊ ኢልካ ኣብቲ ህውተታ ክነብር። ሕጂ ንሕና ከዓ ኣብዚ መፂና ክሪቲካል ቲንኪንግ ህየሳዊ ኣተሓሳስባ ኣገዳሲ ንብል ኣለና። ሕጂ ሲ ግደፉና እዮም ድብሉ ደለዉ ማለት እዩ ዝበዝሕ ሰብ። ሕጂ ከመይ ንምንታይ ኢና ኣድላዩ እዩ ንብል ዘለና? በቲ ዝበልካ መሰረት ስኒ ካብ ህውተታስ ክወፁ ዲና ንደልዮም ዘለና? እወ፣ እወ። እወ፣ ስለምንታይ መሰለካ ዝበዝሕ ናይ ህውተታዊ ኣተሓሳስባ ንሽዑ ጥዑም እዩ፣ ግን ድሓር ዕንወት የምፅእ እዩ። ሕጂ እዚ ከዓ ሰብ ርእይዎ እዩ። ንኣብነት ብመራሕቲ ንኣብነት ከም በዓል ሂትለር ዝመሰሉ ክመፁ ከለዉ ዝሓቶም ሰብ ኣይነበረን። ናይ 1000 ዓመት ሰላም ክህልወና እዩ፣ ኩሉ ሰብ ከም ዝኸውን እዩ፣ ብሰላም ክነብር እዩ ገለ ዝብሉ፣ ከመይ ኢሉ ዝብሎ ሰብሲ ኣይነበረን። ሕጂ እዚ ኣብቲ ህውተታ ዓጊቡ ማለት እዩ ብኡ። ከምኡ እውን ማርክስ እውን ስቴትለስ ስቴት ገለ እናበለ ሰባት ብሰላም ክነብሩ እዮም፣ ሸቃሎ ከም ላዕለዎት ኣመሓደርቲ ኮይኖም ዝብል እውን እዚ ሓደ ሓደ ሓቅነት ክህልዎ ክእል፣ ግን ዳርጋ ናብ ህውተታ እውን ለዊጦምዎ እዮም እቶም ብድሕሪኡ ዝመፁ። ከምኡ እውን ኣብ ናይ ትራምፕ እንድሕር ርኢኻ ንኣብነት ናይ ህውተታ እቲ ፊሎሶፊ ናቱ ድሓር ኩሉ ሰብ ብሰላም ነብር፣ ንበይና ኣሜሪካ ብሰላም ትነብር፣ ተን ካልኦት ትሽንድሐን ገለ፣ ድሓር እቶም ሰዓብቱ ድማ ድሓር ኩሉ ሰብ ብሰላም ነብር፣ ከም የሱስ እዮም ዝሓስብዎ። ኣብ ናይ ሕልማዊ ኩነታት እዮም ዝነብሩ ማለት እዩ ብሓንጎሎም። ኩሉ ሰብ እውን ፃዕዳ ክኾነሎም እዮም ደልዩ፣ ፀለምቲ ደልዮም ብውሽጦም። ድሓር ነቲ ባይብል እናጠቀሱ እውን ኣብ መወዳእታ እንታይ ከፊእዎም እውን ምስ የሱስ ክቕበሎም ዶ ተቐቢሉ ኣብ ሰማይ መፂኡ ተቐቢሉ ክወስዶም እዚ ህውተታት ከምኡ ኣዕናዊ ምዃኑ ዝፈልጡ ኣለዉ ኣብ ኣሜሪካ። ንኣብነቶም ዴሞክራትስ ገለ እቶም ናይ ዴሞክራቲክ ፓርቲ ዝስዕቡ ገለ ይፈልጥዎ እዮም ከምዚ ዓይነት ኣተሓሳስባ ቅድሚ ሕጂ ከም ዘዕነወ። ስለዚ ድሓር ድማ ምስቲ ኩነታት እውን ኣይከይድን እዩ። ንኣብነት እዚ ኩሉ ናይ ሳይንስ ፍልጠት ደሊብካ ከለኻ ሲ ኣብ ሓደ ናይ ብሮንዝ ኤጅ ፒፕል ዝመሃዝዎ ዓይነት ሃይማኖት ኣብኡ ጠሊቕካ ክትነብር ገለ ሲ የሕፍር እዩ። ክሓስብ ኣለዎ ሰብ። ግን ከምቲ ዓንተወይ ዝበልኩ ይብርትዖ እዩ። እቲ ሪያሊቲ ኣይደልዮን እዩ። ንኣብነት ምስ ሞትካ ሲ ተወዲኡ እዩ፣ ኣብኡ እዩ። ኩሉ ኮምፖዝ ዝኾነ ነገር ዲኮምፖዝ ይኹን ተወዲኡ እንድሕር ኢልካዮ ደስ ኣይብሎን እዩ። ምስ ሞተ ነፊሩ ከይድ፣ ደሓር ኣብ መንግስቲ ሰማያት ኣትዩ በገንኡ እናተፃወተ ንዘለኣለም ክነብር ገለ ከምዚ ይደሊ፣ ከምኡ እዩ ደስ ዝብሎ። ከምኡ ይኮነን እንተ ደኣ ኢልካዮ ግን ኣይሕጎስን እዩ። ስለዚ ሰብ ኣብ ኢሉዥን እዩ ዝነብር፣ ኣብ ኢሉዥን ክቕፅል ከዓ እዩ ዝደሊ ክሳብ ክጎድኦ ዝጅምር። ክጎድኦ ምስ ጀመረ ሽዑ ናብ ሳይንስ ገፁ ይፅጋዕ። ከምዚ ክውዕየካ ብማንካ ዝሕለካ ብኢድካ ዓይነት እዩ ነቲ ናይ ወዲ ሰብ ባህርያት። እወ፣ ተረዲእካ ኣለኹ። ደሓር እዚኣ ዝበልካዮ ንፁር እንዲ ዘሎ፣ እዚ ኩሉ ዝገለፅካዮ እንታይ ኣሎ ቁርብ ኣብዚኣ ክትንክፋ ደሊ ናተይ በታ ናተይ ርዲእትካ እዚ ንብሎ ዘለና ክንኣትዎ እንዲና ሕጂ እዚ ህየሳዊ ኣተሓሳስባ ክሪኦ ከለኹ ስኒ ከምዚ ፍርቂ ፍርቂ ድበሃል ነገር፣ ከምቲ ዝበልካዮ ነው፣ ከምቲ ክውዕካ ብማንካ ክዝሕለካ ብኢድካ ድበልካዮ ስኒ ከምኡ ጌርካ ክትከይድ ከለካ ኣብ ሂወትካ ሲ እቲ ህየሳዊ ኣተሓሳስባ እውን ስቕ ኢልካ ንሽም ኢኻ ከምኡ ትብል ዘለካ እምበር የለን። ምክንያቱ ንምንታይ ከምኡ ዝብል ዘለኹ ሲ ኣብ ሂወተይ ኣብ ገዛይ እቲ ናተይ ዘለኒ ህውተታ ሙሉእ ማለት እዩ። በቲ ናይ ሃይማኖት ክኾን ይኽእል፣ በቲ ናይ ፖለቲካ ክኾን ይኽእል፣ ገለ ይህውትት። ደሓር ኣብ ቤት ትምህርቲ ከይደ ከዓ ሳይንቲስት ክኾን ይኽእል እየ። ኣብታ ላቦራቶሪ ድየ ገለ ከዓኒ ህየሳዊ ኣተሓሳስባ። ሕጂ ሲ ብዘይ መጠን እዩ ከምዚ ፍራግመንት ዝኾነ ዝተፈራረቐ። ሕጂ ሙሉእነት የብሉ። ሙሉእነት ደይብሉ ከዓስ ከምዚ መሊስካ ሙሉእነት እንድሕደየለስ ነቲ ህውተታ ከማሲ ዘግድዶ ኮይኑ ይስማዓኒ። ሕጂ ሲ ከምዚ ዝተፈራረቐ ህየሳዊ ኣተሓሳስባ ከምኡ ኢና ንገብር ከም ዝበልካዮ ነው፣ ከምኡ ኢና። ምክንያቱ ነታ ህውተታ ብሙሉእ ክድርብያ ኣይደልን እየ። ህውተታይ ሒዘ ኢሉዥነይ መዓረይ ድበልካ ዝሓለፈ ዝገበርናዮ እቲ ኢሉዥነይ መዓረይ ሒዘ እወ ድሓር ኣብ በቲ ከዓ እዚ ህየሳዊ ብል ሕጂ ሲ ክልቲኡ ዝጋጮ ከዓ ዘይከይድ። እዚ እንታይ ዝበሃል እዚ ኮግኒዘንስ እንታይ ትበሃል እታ ቃል እሞ ማለት ኣብ ሓንጎልካስ ክልተ ኮግኒቲቭ ዲሶናንስ ወ ኣብ ኣእምሮኻስ ክልተ ነገር ከተቐምጥ ትኽእል ኢኻ። ኣነ ፈልጥ ገሊኦም ምሁራት ገለ ዝፈልጦም ነበርኩ ዩኒቨርሲቲ ዝመሃሩ ገለ ምለስ ዓለም ሽዱሽተ መዓልቲ እያ ገይራ ካብቲ ብሽዱሽተ መዓልቲ እያ ተፈጢራ ዝብሉ ነይሮም። ጀሆቫ ኩኑ ገለ ይፈልጦምን እዮም ግን ጂኦሎጂ ከዓ ገሊኦም ዘፅንዑ ነይሮም። ሕጂስ ከመይ ዳ ጂኦሎጂ እናተማሃርካ ብቢልዮንስ ዓመታት እናቆረፀት እናቆፀረስ መሊስካ ከዓ ሽዱሽተ መዓልቲ ትብል ግን ከቐምጥዎ ክእሉ እዮም ኣብ ሓንጎል። ሓንጎል ናይ ሰብ ዘይገብሮ ነገር ኩሉ ነገር ኣኻኺቡ ከቐምጥ ይኽእል እዩ። ድሓር ካብኡ እናሓረኻ ቸሪ ፒኪንግ ገለ ትነብር ትኽእል ኢኻ። ድሓር ድማ ሓንቲ ነገር ኣብዚኣ ሳብሪና ትፈልጥያ ዘላ ምናልባት እዚ ኣተሓሳስባ እዚ ናብ ዕንወት ዝወስድ ተኮይኑ ንወዲ ሰብ ዘጥፍኦ እንተኮይኑ ሲ who cares? እቲ ኮስሞስ እኮ ብሕጊ ናቱ እዩ ዝኸይድ እኮ ኣሎ። ኢተርናል ሎው ዝበሃል ኣሎ፣ ብኡ እዩ ዝኸይድ እምበር ብንኣሽቱ ነገራት ሰብ እንታይ ሓሲቡ ድላዩ ሕሰብ ሰብ ተጠፍኣ እውን እኮ he's expendable። ወዲ ሰብ እኮ ሓንቲ ይኮነን ኣብዚ ዩኒቨርስ እኮ። ስለዚ እዚ ሓደ ሓደ ግዜ ድሓር እንታይ ክኸውን እዩ ገለ እሞ who cares ማለት ኮስሚካሊ ስፒኪንግ ሲ መን እሞ ዝግድሶ ጠፊእካ ኣብ በዓል ጁፒተር ገለ መለስ ከክንዲ ገለ ዝኾነ ፕላነት ዝዞረ ፀሓይ ትርኢ ኣሎ። እንታይ እቲ ዕላመአን ገለ ነይርዎን ማለት እዩ ጠፊኡ። እዚ ኩሉ እዚ ኣብ ጋላክሲስ ትርእዮ ነገር ከዋክብትን ገለ መለ እንታይ እቲ ዕላምኡ? ስለዚ ሲ ኣብዚኣ ዓለም መፂካስ ክንድሓር ከምዚ ተኾነ ክንጠፍእ ኢና ከምዚ ተኾንና ገለ ምባል ኣነስ ኣይቅበሎን። Who are you after all? ከምኡታት መን እዩ ሰብ ቆፂሩካ? ኣነ እንታይ ድየ ድብል ዘለኹ ባባ ትደጋግመለይ እንዲኻ እዚኣ why do you worry ገለምታት ተጨኒቐ እኮ ኣይኮንኩን ተጨኒቐ እንታይ ንኣነ ክንከውን ንምሸቱ ገለ ኣይኮንኩን ድብል ዘለኹ። እወ ትሰምዓኒ ኣለኻ? ሄሎ። እወ ሰማዕክ ኣለኹ። እወ ኦኬ። ሕጂ ተጨኒቐ እወ እንታይ ኢና ንኸውን ንምሸቱ ሰብ ደኣ ከመይ ኢሉ ክጠፍእ ኣይኮነን ዝሓስቡ። ኣነ እንታይ እየ ዝብል ዘለኹ ንክንጠፍእ ኢና ንበሎ ድሕሪ 10 ዓመት ወዲ ሰብ ካብዛ ዓለም ክጠፍእ እዩ ንበሎ። ሕጂ ኣነስ ካብዛ ሕጂ ዘለናያ እዋንሲ ክሳዕ 10 ዓመት ክሳዕ ንጠፍእ ዘለና ስኒ ከይተጨነቕና ከይተቐንዘና ናይ ኣእምሮ ነውፂ ከይገበርና ብሰላም ዶ ክንነብር ንኽእል እየ ድብል ዘለኹ እምበር ክንጠፍእ የብልናን ኣይበልኩን። ኣነ እኮ ቅሳነት ሰብ ስለ ዝደሊ ስለ ዝቕንዞ ሰብ ስለ ዝብስ ንሳሲ ከነወግዳ ዶ ንኽእል እየ ድብል ዘለኹ። እወ ግን ኣብዚ ኣነ ሓንቲ ነገር ክብለክ ሰላም ናይ ወዲ ሰብ ካራክተሪስቲክስ ኣይኮነ፣ ናይ ፍጥረት ኣይኮነ። እንድሕር ርኢኽዮ ንኩሉ ፍጥረት እውን ኩሉ ግዜ ቫዮለንስ ኢኻ ትርኢ። ወላ ኣብቲ ስሞል ኦርጋኒዝምስ ከማን እንድሕር ርኢኻ ከምኡ እዩ። ወላ ኣብ ውሽጢ ወላ ኣታክልቲ ከማን ቫዮለንስ ኣለዎም ናቶም። ንኣብነት ገሊኡ ኣሎ እንታይ ዝበሃል ከምዚ እንታይ ዝበሃል እዚ ስርናይ ምስ ዘራእካ ሓኒቑ ዝቐትሎ ኣሎ። ከምዚ ፀሃያይ ዓይነት ነው ነቲ እክሊ ብጥቕኡ ዘሎ። ገሊኡ ድማ ካብኡ ነዊሑ ካብቲ ጥቕኡ ዘሎ ነዊሑ ነታ ፀሓይ ክሎሮፊል ንክወስድ ኢሉ ነቶም ካልኦት ይቐትሎም ገለ። ሕጂስ ቫዮለንስ እዩ እቲ ኔቸር ናይ ፍጥረት ሲ ባህርያት ናይ ፍጥረት ሲ ኣብ ቫዮለንስ ዝተመርኮሰ እዩ። እዚ ከዓ እንታይ ይምፅእዎ? ሰርቫይቫል እዩ። ሰርቫይቫል ዘይኣክል ስለ ዝኾነ እቲ ነገራት ቀደም ይኹን ሕጂ ምናልባት ክልዎ ይደልዩ ኮኑ ሰብ ምግቢ ከም ድላይ ክረክብ ግን ስቲል እቲ ባህርያት ኣሎ። ዝበዝሐ ክትወስድ ግሪድ ከዓ ዝበሃል ኣሎ። ሕጂ ሲ ሰብሲ ወላ ነዘን 10 ዓመት እውን ብሰላም ክነብር ሲ ተመነኹ ትብል እንታይ እዩ ተመነኹ ኣይበልኩን። ድሕሪ 10 ዓመት እወ ተመኒ ኣይበልኩን። ተረዲኒ ኣይክእልን እዩ ኣነ በሃላይ ንቁሩብ ግዜ ክነብሮ ነይሩ እኮ እዩ ነይሩ ብሰላም ዝነብረሉ ሰብ ቁሩብ። ኖ፣ ኖ፣ እንታይ ድዩ መሲልካ? እወ፣ እንድሕር ኣይከኣልን እዩ ተልና ሲ ምዝራብ እውን እኮ የለን እኮ። ሕጂ እቲ ኦፕን ማይንድድ ምዃን ኣብዚኣ ቁሩብ ሲ ማለት ሲ እንድሕር የለን ኣይከኣልን እዩ ተልካ እኮ ኣነ እውን እኮ ክዛረብ ኣይክእልን እየ። ኣነ እንታይ ድየ ዝብል ዘለኹ፣ እቲ ዝበልካ ብምሉኡ ሓቂ እኮ እዩ። ካብ ወላ ታሪኽ ስኒ ንስኻ ትፈልጦ ካባይ ብምሉኡ ናይ ዓመፅን ግበታን ናይ ገለን እዩ እኮ። ሕጂ ስኒ ምናልባት እኮ ድብል ዘለኹ ኣነ፣ ምናልባት ክብል ከለኹ ሲ ምናልባት ዝበሃል የለን እኮ ኢኻ ትብለን ዘለኻ። ንእሽተይ ስኒ ምናልባት እየ ድብል ዘለኹ። ከምኡ ኣይኮነን። እንታይ ዝብል ዘለኹ ክትፍትኒ ትኽእል እኮ። ንኣብነት ሕማም ብዙሕ እንዲ ዳ ነይሩ ብዛ ዓለም ሎሚ፣ ግን እንታይ እሞ ሰብ ክሓምም ኢሉ ተፈጢሩ። እዚ ኩሉ በዓል እንታይ ዝበሃል ፖሊዮ፣ በዓል ቱቤርክሎሲስ ገለ ነይሩና። እንታይ እሞ ክንገብር ንኽእል? ሰብሲ ኩሉ ግዜ ክጥቃዕ እዩ ዝነብር ብሕማም ኣይበሉን። ገሊኣቶም ተሲኦምሲ ፈውሲ ፈጢሮም። ናይ ፖሊዮ ይኹን ናይ ቱቤርክሎሲስ ኣጥፊኦምዎ። ዋላ ግን ስቲል ማሌርያ ኣሎ፣ ገለ ኣሎ፣ ይቕፅል እዩ። ሕጂ ኣይትፈትን ማለት ኣይኮን፣ ንቁሩብ ግዜ ግን ከተዕግሶ ትኽእል እያ። ሰላም እውን ንኣብነት ኣብቲ ግዜ ፓክስ ሮማና፣ ግዜ ሮማን ኢምፓየር ዝሓሸ ነይሩ ሰላም። ቀደም ስቕ ኢሉ ሰብ ቃተል ገለ ነይሩ፣ ግን ሮማን ኢምፓየር ምስ ዓነወ ድማ በዓል ኣቲላ፣ በዓል ጀንጂስ ካን ገለመለ ዝበሃሉ እናመፁ ከዓ ኣዕንዮምዎ። ሕጂ እቲ ንባህርያት ሰብሲ ይደጋገም እዩ። ሕጂ ኣነ ኣይትግደፍዮ፣ ተስፋ ቁረፂ፣ ቅበፂ ኣይኮንኩን ዝብል ዘሎ። ሰብ ክፍትን ኣለዎ ኩሉ ግዜ ክሳብ ዘሎ። እናረኣኻ ሱቕ ኣይትብልን እያ። ትፍትን፣ ከተሕዊ ትፍትን። ምናልባት እውን እታ ዝመሃዝካያ ነገር ንብዙሕ ዓመታት ንሰብ ክትልውጦ ትኽእል ትኾን። ወይ እዚ ኣርቲፊሻል ኢንቴሊጀንስ ሕጂ ዝብልዎ ዘሎ፣ ወይ ድማ እዚ ቺፕስ ኣብ ሓንጎልካ ኣእቲኻ ሲ ናይ ሰብ ባህርያት ትቕይሮ ገለ፣ ፅቡቕ ተተኻኢሉ ገለ፣ ግን ኣይከውንን እዩ እሞ ምፍታን የብሉን ሰብ ኣይብልን እየ ኣነ። ግን እንታይ እየ ዝብል፣ ኩሉ ግዜ እቲ ፅቡቕ ኢልካ ዝሓሰብካዮ ሳዕቤናት እውን ኣለዎ። ንኣብነት ብቺፕስ ጌርካ እንድሕር ናይ ሰብ ኣተሓሳስባ ክትልውጦ ክኢልካ፣ ምናልባት ገለ ሰባት ድማ ናብ ሕማቕ ነገር ልውጥዎ ኹን፣ ናብ ቺፕስ ስለ ዝኣትዎ ቫዮለንት ገይሮም ከም ትዋጋእ ገብሩኻ ክእሉ። ከምዚታት ኣሎ። ኩሉ ግዜ እቲ ናይ ወዲ ሰብ ባህርያት ሲ ንቫዮለንስ ኢሉ ዝተገብረ እየ ዝብል። ኣነ ግን ኣይትፈትኑ ኣይብልን። ከተዕርዮስ ክትፍትን ግዴታኻ እዩ። እወ፣ ማለት እወ፣ እቲ ኣካል ናይቲ ህየሳዊ ኣተሓሳስባ ኮይኑ እዩ ዝስምዓና ኣነ፣ እቲ ኦፕን ማይንድድ ምዃን፣ ኣእምሮኻስ ክፉት ትኸውን። ሕጂ ንኣብነት ኩሉ ግዜ እንድሕር ካብ ውልድ ምስ በልኩ ክሳዕ ዝዓብስ ኣብ ቤት ማእሰርቲ ተነይረ፣ ተኣሲረ፣ ወላ መፅናዕቲ ዝገበርዎ ኣለዎ፣ እቲ ኮንዲሽኒንግ ዝበሃል ናይቲ ብሬን። ሕጂ ቤት ማእሰርቲ ጥራይ ዝፈልጥ። ደሓር እዚ እኮ ኣይኮነን ዓለም፣ ደገ ውፂ ካብ ቤት ማእሰርቲ ክትብለኒ ከለኻ ሕልክስክስ እየ ዝብል። ምክንያቱ እታ ቤት ማእሰርቲ ዓለመይ ገለ፣ ግን እስከ ህሉ ድዩ ገለ ተኢለ ግን እኮ ካብ ቤት ማእሰርቲ ወፂኦስ ብምሉእ ዓለም ዘሎ ክሪኤ ዘይፈለጥኮስ ብዙሕ ኣሎ ማለት እዩ። ሕጂ ብከምኡ እየ ሕጂ ወላ ኩሉ እቲ ኣምፂ እዚ ናይ ሕሉፍ እዚ እዩ ዘሎ እቲ ክውንነት ገለ ገለ እዚ እዩ ዘሎ ምስ በሉኻሲ፣ ወላ እቲ ናይ ሓሳብ ባህርያት እኮ፣ ወላ ብናይ ሓሳብ ክንዛረብ ሲ ቁሩብ ናይ ሓሳብ ባህርያት ሓደ ካብቲ ባህርያቱ ስኒ ክቁረን ኣይደልን እዩ። ወላ እና ሓደ ነገር እናረኣኻሲ ኣነ መፅየ ኩሉ ሰብ መፅዩ በቃ እዚኣ እዚኣ ኢሉ ድግምግም ከብለልካ ከሎሲ፣ ወላ ንዓና ኣሚንካ እናሕራይ ተበልካስ ሓደ ንኮ ትስኢልካስ እስከ ምናልባት ገለስ ትብል ኢኻ። እቲ እምሮስ እናቱ ባህርያሲ ከምዚ ክሰፍሕ እዩ ዝደሊ፣ ክድህስስ እዩ ዝደሊ ነው። ሕጂ ብከምኡ ስለ ዝኾነ ሲ ዳህሲሱ ወላ ተወደቕ ከም ዝበልካዮ ገለ ገይሩ ገለምታት ከምኡ ስለ ዝኾነ ባህርያቱ ይፍትን እዩ። ግን ካልእ ከዓ እንታይ ኣሎ፣ ካልእ መዓልቲ ክንዛረበሉ፣ ኣነ እውን ካልእ ኣሎ ማለት ሲ ከም the approach ወይ ካብ ሓሳብ ወፂኻ ክግበር ዝከኣል ነገራት ዶ ኩሉ ዝብል ካልእ ኣርእስቲ ደሓን ካልእ መዓልቲ ክንዛረበሉ ኢና። ግን ናይ ሎማዓንቲ ናይ ኣብ ውሽጢ ሓሳብ ኮይና እንዲና ንዛረብ። ምክንያቱ እቲ ሓሳብ ከዓኒ ሽዕኡ ኣብ ህውተታ ክኣቱ ከሎ ቃንዛ ፈጥረልካ፣ ደሎ እንደ የለን ትገብር። ሽዕኡ ሰብ ምስ በዝሖ እቲ ሳዕቤን ምስ ረኣየ፣ እዋእ እሞ ሓሳብ ዝበሃል እስከ ንፈትሽ፣ እንታይ እዩ እቲ ህየሳዊ ኣተሓሳስባ? ሰብ ከምዚ ገይሩ ብፕሮፓጋንዳ ድዩ? መንግስቲ ናይ ዝኾነት ሃገር ሓንቲ መፅያ ገለ ከምዚ ክኾን ኣለዎ ኢላ ደብዳብ ክትገብረልካ ከላ ናይ ኣእምሮ ማለት እዩ፣ እቲ ብሬን ዋሽን ገለ። ሰብ ሽዕኡ ኣነ ቪክቲም ክኾን ኣይደልን እየ፣ ኣነ ሱቕ ኢለ ነዚኦም ዘዝበሉንስ ከም ክስታይ ኮን ብርእሰይ ክሓስብ እየ ዝደሊ ምስ በልካ ሽዑ እቲ ህየሳዊ ኣተሓሳስባ ኣገዳስነቱ ይርዳእካ። ግን ከምቲ ዝበልካዮስ ሰብሲ ክስክሕ ኣለዎ፣ ከይሰክሐሲ ኣይርድኦን። ሕጂ ብከምኡ ምክንያት ድሓር ኣብዚ እንታይ ኣሎ? ሓንቲ ነገር ክነግረካ ኣብዚ ህየሳዊ ባዚ ህውተታዊ ኣተሓሳስባ ሰላም ከምፅእ ይኽእል እዩ። ንኣብነት ሃይማኖት እንድሕር ወሲድካዮ ሲ ብናይ ሳይንስ ኣንፃር እንድሕር ወሲድካዮ ህውተታ እዩ። ሰላም ግን ከምፅእ ሰብ የሕብሮ ነቲ ሰብ። ሄርድ ኢንስቲንክት ዝበሃል ኣሎ ናይ ሰብ። ሓደ ነገር ምስ ረኣየ ኩሉ ዕውግ ኢሉ ይስዕቦ። ኩሉ ሰብ ክገብሮ ምስ ረኣየ ንዕኡ ሕጂ ዩኒቲ ይፈጥር። ኣብ ዩኒቲ ምስ ድማ ኩሉ ግዜ ምዕባለ ክመፅእ ይኽእል እዩ። ንኣብነት ኣራብስ ቀደም ነንሕድሕዶም ይዋግኡ ነይሮም። መሓመድ ምስ መፀ ገለ በቲ ሬሊጅን ገይሩ ኣሕቢርዎም ኢስላሚክ ሲቪሊዜሽን ዝበሃል ፈጢሮም። ስለምንታይ ብሓንሳእ እንድሕር ኮይንካ እቲ ውግእ ገለመለ ጠጠው ምስ በለ ክትምህዝ ከተብል ክትሓስብ ገለ ትጅምር ኢኻ። ሕጂ የምፅእ እዩ፣ ሰላም የምፅእ ህውተታዊ ኣተሓሳስባ። ግን ድሓሪ ከዓ ድንቁርና የምፅእ። ነንሕድሕድካ ከዓ ምስ ጥራይ ነንሕድሕድካ ዘይኮነሲ ምስ ጎረባብትኻ ከም ትዋጋእ ገብረካ። እቲ ዝኸፍአ ጭቆና ድማ ሰብ ኣብ ልዕሊ ካልእ ወዲ ሰብ ዝገብሮ ዘይኮነስ ኣብ ሓንጎልካ ትገብሮ ጭቆና እዩ። ንኣብነት ፀሓይ ትዘውር፣ ዓለም ንፀሓይ ከም ትዘውር ከሎ እቲ ሓቂሲ ንክንደይ ዓመታት ግን ሰብ በቲ ሓደ እዩ ዝሓስብ ነይሩ። ፀሓይሲ ንዓለም ዞራ። ሽዑ በዓል ጋሊሌዮ ኮፐርኒካስ ህየሳዊ ኣተሓሳስባ ተጠቒሞም የለን ፀሓይ እያ፣ ዓለም እያ ንፀሓይ ትዞራ ምስ ተባሃለ ሰንቢዶም። ወላ እቲ ጳጳስ ወላ ስለምንታይሲ ንዓለምሲ ከምዚ ማእከል ናይ ዩኒቨርስ ገይሮም እዮም ወሲዶምዋ። ኣምላኽሲ በቃ ምስ ዓለም ጥራይ እንታይ ዝበሃል ዝገብር ዝዛረብ ወይ ድማ ኮሚኒኬት ዝገብር። ድሓር ግን ንሳ ትዞራ ንፀሓይ ምስ ተባሃለ ግን ሰንቢዶም። ከመይ ገይራ ደኣ እዚኣ መጀመርያ እተፈጥረት እግዚኣብሔር ዝፈጠራስ ከመይ ገይራ ንፀሓይ ነታ ደሓር እተፈጥረት ትዞራ? ናይ ድንቁርና እዩ። ትዕቢት ከኣ ኣሎ ምስኡ። ወዲ ሰብ ኩሉ ግዜ ትዕቢት ኣለዎ። ከምዚ ንሱ ማስተር ኦፍ ዘ ዩኒቨርስ ገይሩ እዩ ንነብሱ ዝወስዳ። ሕጂ ንክንደይ ዓመታት ንጋሊሌዮ ኮኒኖምዎ ነይሮም። ኣብዚ 20 ዓመት ገለ ገብር እዮም ተቐቢሎምዎ እቲ ሮማን ካቶሊክ ቸርች። ሕጂ እቲ ደሓር ናብቲ ስታይ ከኣ ናብቲ ህየሳዊ ኣተሓሳስባ ይጠቅም እዩ። ህየሳዊ ኣተሓሳስባ የሰልጥነካ፣ ኩሉ ነገራት ከም ትረክብ ገብረ፣ ኤሌክትሪሲቲ፣ ኮምፒውተር ገለ ኩሉ። ግን ንሱ ከዓ ናቱ ፀገም ኣለዎ። ንኣብነት ብኣቶሚክ ቦም እንድሕር ወሲድካ ሲ ኣቶሚክ ቦም ወይ ኑክሊየር ቦም ምስ ተማህዘ ሲ ንመፃወቲ ኢሉ ኣይኮነን ተማሂዙ። ማለት ከም ሓቂ ፒዩር ሳይንስ እዩ ተባሂሉ ተገሊፁ። ግን ሰባት ኣብ ሕማቕ የውዕልዎ ኣለዉ። ሕጂ ንዓለም ክትጠፍእ ተኮይና ከዓ ብኡ እያ ትጠፍእ። ግን ኣነ እንታይ ዝብል ኣብ መወዳእታ ንክልቲኡ ኣማዚንካ ማዕረ ጌርካ ትወስዶ እኳ ኣይትኽእል ኢና። ዝተኻእለ መጠን ኣብቲ ህየሳዊ ኣተሓሳስባ ክትፀቅጥ ኣሎካ። ምናልባት እቲ ክዕብልለካ ተደልዩ ይዕብልለካ ኸውን በቲ ባህርያትካ ገለ ሰምታይ ሰብ ኣለዎ እቲ ሄርድ ኢንስቲንክት ኣብ ውሽጡ፣ ግን ክትቃለስ ከ ኣሎካ። ንኣብነት ኣብ ዓለም ሲ እቲ ንሳ ፀረ ሳይንስ ኮይኑ ዝዋጋእ ዝነበረ ክሳብ ዝቐረባ ግዜ ሃይማኖት እዩ። ሃይማኖት ሲ ክንደይ ፔኒሲሊን ንኣብነት ንርእሱ ሲ ክንደይ ሰብ ዘሕወየ እዩ። ፔኒሲሊን ሲ ብህየሳዊ ኣተሓሳስባ ዝተረኽበ እዩ። ከመይ ገይሮም ንኣብነት ካልእ ዓይነት እንታይ ዝበሃል እዚ ከምዚ እንታይ ዝበሃል ኣንቲቦዲስ ወይ ድማ እዞም ፋንጋይ ነቶም ካልኦት ፋንጋስ ከመይ ገይሮም ይቐትልዎም ገለ። ኤኒወይ ኣፅኒዖም ዝገበርዎ እንድዩ። ክንደይ ሰብ ካብ ጋንግሪን ሕማም ቀደም ውግእ ተዋጊእካ ገለ እንድሕር ጥይት ኣትዩካ ገለ ክትቁረፅ እያ፣ እግርኻ ትቁረፅ ነይርዋ። እዚ ፔኒሲሊን ምስ ተማህዘ ግን ብዙሕ ሰብ ድሒኑ ካብ ምቑራፅ። ሕጂ እቶም ሚራክል ኢሎም ዝኣምኑ ዝነበሩ ሲ እንታይ እዮም ዝገብሩ ነይሮም? ኢዶም ኣንቢሮም ገለ ድሒንካ እግርኻ ገለ ቀዳማይ ነገር ንቆራፅ እግሩ እግሪ ክምልእሉ ሰሚዐ ኣይፈልጥን ኣነ። ወላ ሙሉእ ለይቲ ክፅልዩ ተሓደሩ እግሪ ትቆርፆ ሰብ እግሪ ዝገበሩሉ ርኢ ኣይፈልጥ። ወላ ኣብዚ ሜጋ ቸርች ይኹን ወላ ገለ ኣይገብርዎን እዮም። ናይ ነርቭስ ነገራት ግን ወገብ ንኣብነት ዓዊርካ ነርካ ዓይንኻ ቋሕ ክብል ይኽእል፣ ምናልባት በቲ ናይ ነርቭ ነገራት ይኾኑ፣ እግርኻ ከዓ ኢድካ ድማ ከም ዝሓማ ነበረት ለሚሳ ክትምለስ ትኽእል። ካልእ ወላ ሓንቲ ክገብሩ ይክእሉ ወይ ካልእ ኮኢንሲደንስ እውን ክኾኑ ይኽእል፣ ከም ዝኸውን ገለ ዝበልዎ። እዚ ብህየሳዊ ኣተሓሳስባ ዝመፅእ ነገራት እዩ። ስለዚ ወዲ ሰብ ብዝተኻእለ መጠን ካብቲ እንስሳዊ ባህርያቱ ከድሕኖ ዝኽእል እቲ ህየሳዊ ኣተሓሳስባ እዩ። ሰላም ከምፅኣሉ ዝኽእል ግን ክልቲኡ ክኸውን ይኽእል እዩ። ህየሳዊ ኣተሓሳስባ ክኸውን፣ ህውተታዊ እውን ክኸውን ይኽእል እዩ። ሰምታይ ከሕብሮ ስለ ዝኽእል፣ ዝኾነ ዘሕብረካ ሳይንስ ኣይሕብረካን እዩ ዝበዝሕ ግዜ። እዚ ህውተታዊ ኣተሓሳስባ ከም በዓል ሃይማኖት፣ ከም በዓል ሱፐርስቲሽን ገለ መለዚታት ኩሉ ግን ከሕብረካ ይኽእል። ኣብዚኣ ሕጂ ናይ ስለምንታይ እዩ ኣይትብልን ኢኻ። ተረዲኤካ። እሞ ኣብዚ እኳ እዩ ዘለኹ ዓቢ ነገር ከዓ ኣነ ከዓ ክስታይ ኮይኑኒ ዘሎ። ምክንያቱ እቲ ሰላም ክንብል ከለና ከማን እታ ንፈልጣ ሰላም እኮ፣ ሕጂ ንኣብነት ሰላም ክበሃል ከሎ ብናይ ሃገራት ውግእ ደው ክብል ከሎ ሰላም ንብሎ። ውግእ ደው ስለ ምባሉ ጥራይ ስኒ ክዕርፍ ከሎ ኣብ መንጎ ውግኣት ደሎ ዕረፍቲ ሰላም ኢና ንብሎ። ንሳ ጥራይ ኢና ንፈልጥ። እዚ ትብሎ ዘለኻ ከዓ ናይ ህውተታ ሰላም ክስታይ እኮ እንድሕር ደንዚዘ ድንዙዛት እኮ ኢና ኮይና ዘለና። ብኸመይ ኢኻ ንዑ ሰላም ትብሎ ዘለኻ? ምድንዛዝ ከመይ ኢልካ ሰላም ኢልካዮ? እሞ ንምንታይ ሰላም ትብሎ? ወል ክሕብር ክኢሉሲ ስልጣነ ይፈጥር። ካብቲ ውግእ መዓልታዊ ዝኾን ነበረ ትድሕን ማለት እዩ እምበር፣ ኖ፣ እቲ ከም ዝበልከዮ እኮ ሰላም ማለት እኮ ውግእ ደው ኢሉ ማለት ኣይኮነን። ሰምታይ ኣብ ልብኻ እዩ ዘሎ እቲ ቃልሲ፣ ኣብቲ ጂን ናትካ እዩ ዘሎ። ሕጂ ንግዚኡ ግን ንኣብነት በዞም ናይ ኣዕራብ እንድሕር ወሲድካዮም ሲ ኣብቲ ደዘርት ነንሕድሕዶም እናተኳሳተሩ እዮም ኣሕሊፎሞ። ደሓር በቲ ሃይማኖት ክሓብሩ ክኢሎም። ሓቢሮም ሲ ናይ ንጉዶም ኣካይዱ ፍልስፍናታት፣ ናይ ሳይንስ ገለ፣ እዚ ኩሉ ሬኔሳንስ ናይ ኤውሮጳ ስልጣነ፣ ወስተርን ስልጣነ ብእስልምና እዩ ተዓቂሩ ነይሩ። ኣዕራብ እዮም ሒዞምዎ ነይሮም፣ ካብ ግሪክ ተርጒሞም ሒዞምዎ ነይሮም። ሕጂ ሬኔሳንስ ክበሃል ከሎ ኣብ ኤውሮጳ እቲ ናይ ኢስላሚክ ሲቪሊዜሽን ሒዝዎ ስለ ዝጸንሐ ካብኡ ወሲዶም። ሕጂስ እቲ ሰላም ምህላው ንሰብሲ ኣብ ኤውሮጳ ግን ሰላም ኣይነበረን። ሽዑ እዚ ዳርክ ኤጅ ገለ ዝበሃል ነበረ። ሕጂ እቲ ዝኾነ ኹን ሃይማኖት ኹን ገለ ኹን እንታይ ዝበሃል ብናይ ሄርድ ኢንስቲንክት ዝኸይድ ዘበለ ኩሉ ነገር ንወዲ ሰብ ከሕብሮ ይኽእል እዩ። ክስታይ ክብላ ደልየ እኮ ኣነ እንታይ ድየ ድብል ኣለኹ ኣብዚኣ ሲ ተረዲኤካ ኣለኹ፣ እቲ መግለፂ ንፁር እዩ ዘሎ፣ ግን ኣብ ክንዲ ሰላም ስኒ ድንዛዘ ክብላ እየ ደልየ። ምክንያቱ ሰላም ክበሃል ከሎ ሲ ድንዛዘ በሎ እምበር፣ ምክንያቱ እሱ ኣነ እውን ክስታይ ይገብረኒ ነው። ምክንያቱ ሲ ከመይ ኢሉ እዩ ሰብ ሰላም ክብል ከሎ ሲ ኣብ ህውተታ ተልካ ሰላም ሲ የለን እምበር፣ ከምዚ ምሽ ከማን ነዞም ክስታይ ንብል ኢና፣ እዚ ናይ ኮልት እዞም ሰላም ሲ የለን እየ ኣነ እውን ከምኡ እየ ዝብል። ሰምታ እቲ ሰላም ሲ መንቀሊኡ ሲ እቲ ውሽጥኻ እዩ። ኣብቲ ውሽጥኻ ድማ ከምቲ ኣብ ባዮሎጂ ዝብሎ እቲ ኮርቴልያን ኮርቴክስ እንዲ መጀመርያ ተፈጢሩ ኣብ ሓንጎልካ ዘሎ፣ ንሱ ናይ ባእሲ እዩ፣ ናይ ቫዮለንስ እዩ። ንኸንብረካ ኢሉ ከዓ ተገይሩ። ሕጂ ሰብ ባይ ኔቸር ተባኣሳ እዩ። እታ ሰላም ዝበልኩኺ ግዜያዊ ከምዚ መን ሽሙ ዝበሎ ማርክስ ዝበሎ "Religion is opium of the people" ዝበሎ ብሓደ ወገን ሓቁ እዩ። ከምቲ ኣደንዚዙ እዩ ሱቕ ዘብሎም እምበር ድሓር እዮም ክዋግኡ ወረ ይፈጥሩ እዮም ንሓንሳእ ምኽንያት ምእንቲ ገለ ክንዋጋእ ዶ ምእንቲ ሃይማኖት ዶ ምእንቲ ክርስቶስ ዶ ገለ ብለ እናበሉ እቶም ክሩሴድስ ክዋግኡ ከይዶም ነይሮም። ተኮይኖም ደኣ ሰላም በዚ ተሃረመካ በዚ ካልእ ገጽ መንኩርታ ሃቦ ዝብል እንድዩ። ተኮይኖም ክዋግኡ ከይዶም። እወ፣ ኖ፣ ተረዲኤካ ኣለኹ። እወ፣ ሕጂ ኣብዚኣ እንታይ ኣላ? ኣነ ቁሩብ በታ ናይ ስነ ኣእምሮ እውን ክገልጻ ናይዛ ዝበልካዮ ኩሉ መግለጺ ዝሃብካዮ ኣነ ቅቡል እየ ድብሎ። እንታይ ሽሙ? ኣነ በቲ ናይ ስነ ኣእምሮ ክሪኦ ከለኹስ እቲ ኩሉ ግዜ ስለ ናይ ምዕማፅን ምግባትን ምቕታልን ገለ ስለ ዝኾነ እቲ ታሪክ፣ ሕጂ ሰብ ስኒ ኣብ ዝኾነ ናቱ እናነበረ ከሎ ናቱ ሕብረተሰብ ገለ ስኒ ፍርሂ ኣለዎ፣ ውሕስነት ከዓ ይጎሉ እዩ። ሕጂ ወላ ነታ ውሕስነት ኢልና ሲ፣ ነታ ውሕስነት ኢልና ክትስምዓና ሲ፣ ወላ ህውተታ ይኹን ወላ ምድንዛዝ ይኹን ስኒ ሕራይ ኢና ንብል እኮ ነታ ውሕስነት ኢልና። ሕጂ ውሕስነት ደይብለይ ኣነ የብልካን፣ ብምልኦም እዞም ጎረባብተይ በቲ ገለ ውሕስነት ደይብልካ ጭንቀት ገለ ሲ እናሃለት እዚኣ እሞ ቁሩብ ከተደንዝዘኩም ትኽእል እያ። ሽዕኡ ሰላም ዘለኹም ኮይኑ ክትስምዓኩም ትኽእል እያ። እሞ ሃየ ገለ ተኢልካ ሓደ ሰብሲ ድርግድም ኢልካ ኢኻ ትኣትዋ፣ ንቕሳነት ኢልካ ንውሽጥኻ። ከምኡ እዩ ዝገብር ሰብ እኮ። That's why እኮ ዝበዝሕ ግዜ እዞም ዝጭነቑ፣ እዞም ሰብ ዝህውኹ ዝነበሩ፣ ኣብ ውሽጦም እንታይ ዝበሃል ዕግበት ዘይብሎም ገለ ቀዲሞም ናብ ሃይማኖት ዝኸዱ ዝበዝሑ ንሳቶም እዮም ዝኸዱ። ወላ ሸይጣን ኣበይ ትረኽቦ? ኣብ ቆቡዕ ፈላሲ ዝብል ምስላ እውን ኣሎ ባና ኣብ ሃገርና። ሰምታይ እቲ ቁኑዕ ሰብሲ ሃይማኖት ከማን ናብ ብዙሕ ኣየተኩርን እዩ። ብውሽጡ ጥዑይ፣ ኣነ ክንደይ ኣንስቲ ፈልጥ ቀደም ብንእሽተይ ከለኹ ብዛዕባ ሃይማኖት ኣይዛረባን እየን፣ ግን ብዘይ መጠን ቅዱሳት ኩሉ ነገረን ድኻታት ትሕግዛ፣ ንቆልዑ ተላኢኾም ሸምብኦም ሓቂ ክተዛረብ እናበላ ይምህራኻ ኣብላኻ ገለመለ። ሓደ ድማ ኣነ ኣማንየ ገለመለ ኢሉ ከዓ ክሰርቕ ትሪኦ፣ ዕሽር ክፈሉ እናበለ ኣብ ቤት ክርስትያን ኮይኑ ገንዘብ ክእክብ ትሪኦ። እዚ እንታይ እዩ እዚ? ኣነ ግርም እዩ ዝብለና ንሓንሳእ እኮ። ይፃወትሉ እኮ እዮም ዘለዉ ነቲ ሰብ፣ ነቲ ሄርድ ኢንስቲንክት፣ ድኽመት ናይ ወዲ ሰብ ይጥቀምሉ። ኩሉ ሰብ ከዓ ዝኾነ መራሒ ኣብዛ ዓለም ዳርጋ ነዛ ናይ ሄርድ ኢንስቲንክት ይጥቀመላ እዩ። መጀመርያ ሓደ መራሒ ክምረፅ ከሎ መጀመርያ ዝገብራ ነገር ምሕሳው እያ። ከምዚ ክኸውን እዩ ዶ፣ ከምዚ ክኸውን ዓድና፣ ከምዚ ገብርና፣ ሕጂ እቲ ኩሉ ሰብ ኢኻ ዶ ከምዚ ክንከውን ኢና፣ ከምዚ ክንከውን ኢና፣ ገለ መለ ይብል። ኩሉ ናይ ሸፈጥ እዩ። እቶም ናይ ሓቂ ክመርሑ፣ እዋ፣ ከም ዘይትሓስብ። እዋ፣ ናይ ህውተታ ይኹን ክትሓስብ። ስለዚ ከዓ ይኩን ኣብነት ኣብ ቤት ትምህርቲ ሲ ብዛዕባ ህየሳ ዘይትምህርዎም ኢልካ ተተሓትት ኣብ ገለ ሃገራት ከድካ፣ ወላ ኣብ ሃገርና ገለ፣ ወላ ክጅምሩ ከለዉ ህየሳዊ ኣተሓሳስባ ክህልዎም ዘይትምህርዎም ድሕር ኢልካ ይስንብዱ። ስለምንታይ? መጀመርያ ብኦም እዮም ዝጅምሩ። ህየሳዊ ኣተሓሳስባ እንታይ ትገብር ኣለኻ ትበሃል እኮ እቲ መራሒ። ንምንታይ ከምዚ ትገብር ገለ? ስለዚ ኩሉ ሰብ ክድንቁረሉ፣ ኩሉ ሰብ ክደኽየሉ፣ እቲ ዲክቴተር ምናዳ ተኾይኑ እዩ ዝደሊ። ደሓር ሃይማኖት ከዓ ብዙሕ ይጥቀመላ እዩ ንሓንሳእ፣ ንሓንሳእ ድማ ናቱ ሃይማኖት ከዓ ይፈጥር። ኣይዲዮሎጂ ከም በዓል ሙሶሊኒ፣ ከም በዓል ሂትለር ናቶም ኣይዲዮሎጂ ይፈጥሩ። ሰብ ንዑ እናተኸተለ ከም ሃይማኖት ገይሩ። ሃይማኖት እኮ ኣይዲዮሎጂ እኮ፣ ሃይማኖት ወላ ሓንቲ ፍልልይ የብሉን ካብ ኣይዲዮሎጂ። ተረዲእካ ኣለኹ። ኣብ ሓደ መስመር ኣለና። ሕጂ ናብቲ ቁሩብ ትንክፍ ትንክፍ ከነብለን እዚአን ብዛዕባ ኮግኒቲቭ ባያስስ ዝብላ ደቂቐን እምበር፣ ዝተፈላለየ ከምኡ ዓይነት እንደ ዝርኢ እቲ ወላ ካብ ነፍስና እንዲና ንጅምር፣ ካብ ንዑ ተምሃሩ ገለ ከማንስ ኣብቲ ክዛረብ ከለኹ ምስ ሰብ እንታይ ይሓስብ ኣለኹ ገለ ካብ ነፍስኻ ኢኻ ትጅምር፣ እንታይ እዩ ዘሎ እቲ ሃጓፋት ክትብል ማለት እዩ። ሕጂ ኣብዚ ናይ ህየሳዊ ኣተሓሳስባ ድበልናዮ ከም ኣብነት ቁሩብ ክንጠቅስ፣ ኣብቲ ናህና ሕብረተሰብ ከዓ ዝደጋገም ኣለዋ ድርእየን። ንኣብነት ወላ ኣብዚ ሶሻል ሚድያ ትሪኦ፣ ወላ ሰብ ክዛረብ ከሎ ትሰምዖ፣ እታ ናትካ እውን ከመይ መስለካ? ካብቲ ትሰምዖ ዲኻ? ብብዝሒ ክፈልጥ ደልየ። እታ ኣድ ሆሚነም ትብል ኣላ፣ ናብቲ ሰብ ኢልካ ተርጒምካ ኣለኻ። ኣድ ሆሚነም ስኒ ፋለሲ እዩ። ከምዚ ብስነ ሞገት ዘይኮነስ ኣብቲ ናይ ተማጓቲኻ ዘሎ ውልቃዊ ባህሪ ወይ ኣበር ብምምርኳስ ነቲ መጎትኡ ውዱቕ ንምግባር ዝካየድ ስልቲ እዩ ኢልካ ተርጒምካ ኣለኻ። ሕጂ ኣብዚ ሲ ከመይ ትሪኦ ምስቲ ናህና ኣብቲ ነዘውትሮ ዓይነት ሃጓፋት እዚኣ ዶ ብብዝሒ ትሪኣ? እወ፣ እዚ እኮ ኣብ ፊሎሶፊ ኣሎ። 101 ድሕሪ ወሲድካ እቲ ፋላሲስ ዝበሃል ኣሎ፣ ሎጂካል ፋላሲስ ዝበሃል ኣሎ። ንኣብነት ብዙሕ ሰብ ንሓደ ነገር ስዒብዎ እሞ ጥዑይ እዩ ትብሎ ንሓደ ነገር። ንኣብነት እዚ ግን ብምንታይ ኩሉ ሰብ ሽጋራ ሰቲ እዩ ብዓለም ግን ጥዑይ ማለት ኣይኮነን። ወይ ኮካኮላ ኩሉ ሰብ ይሰቲ ጥዑይ ማለት ኣይኮነን። ስለዚ ብብዝሒ ይኮነ፣ እዚ ሓደ ሎጂካል ፋላሲ። ካልኣይ ወይ ከለ ደኣ ከምዚ እንድዩ፣ ኣብዚ ከምዚ እንድዩ መፈጠሩ፣ ከምዚ ሰራቂ እንድዩ ነይሩ ቀደም ገለ ኢልካስ እንታይ እሞ ርክብ ኣለዎ ምስቲ ዘምፅኦ ቴዎሪ? ማቴማቲካል ቴዎሪ ክኾኑ ይኽእል ወይ ድማ ናይ ፊዚክስ ክኾኑ ይኽእሉ፣ ገለ ክኾኑ እንታይ ርክብ ኣለዎ? ንኣብነት ኣይንስታይንስ ኣይሁድ እንድዩ ነይሩ ትብሎ ዲኻ? እቲ ሬሌቲቪቲ ኣምፂኡልካ ኣሎ ንዕኡ ትርኢ። እዚ ከዓ ሎጂካል ፋላሲ። ካልእ ድማ በዓል መን ሽሙ ኢሎምኖ እንዲዮም ከምኡ ዝብሉ ኢልካ ትጠቅስ ከዓ ንሰብ ይበሉ። ንሰብ ጠቂስካ ሓደ ነገር ሓቂ። እዚ እኮ ጸሊም እዩ ትብሎ ነዚ መንደቕ። በዓል መን ሽሙ ከምኡ እንዲ፣ ኣይንሽታይን ከምኡ እንዲ ዝብሎ ይበሎ። ብሽም ሰብ ጠቂስካ፣ ድሓር ድማ ካልእ ድማ መፅሓፍቲ ከዓ ትጠቅስካ። ከምዚ እንዲ ዝብል እቲ መፅሓፍ፣ እዚ ከምዚ እንዲ ዝብል ትብሎ። ናትካ ንኣብነት ቅዱስ መፅሓፍ ትምፂካ፣ እዚ ከምዚ እንዲ ዝብል፣ so what? እንታይ እሞ ንሱ ከምኡ ተበለ? ብኡ ኮንካ እንተኸይድ ኮንስኻ ብቅዱሳት መፅሓፍቲ፣ ብዛንታታት ናይ ቀደም ያታታት ኣይኮንካ እንተኸይድ፣ ብሳይንቲፊክ ሜቶድ ኢኻ ትከይድ ዘለካ። ብኦብዘርቬሽን ድሓር ቀስ ኢልካ ኮንትሮል ትገብር፣ ስታቲስቲክስ ትወስድ፣ ገለመለ ጌርካ ኣብ ሓቂ ትበፅሕ እምበር፣ እከለ ከምዚ እንዲ ዝብል፣ እከለ መፅሓፍ ቅዱስ ከምዚ እንዲ ዝብል፣ እዚ ሎጂካል ፋላሲ እዩ። እዋ፣ ሕጂ እሱ እንዲ ደሎ፣ እቲ ዝዳጋገም ከዓ ሕጂ እንታይ ኣሎ፣ ንኣብነት እቲ ናይ ሓባራዊ፣ እቲ ኮሚናል ሶሳይቲ ምዃን፣ ሓባራዊ ናይ ሕብረተሰብ ምዃኑ ስኒ፣ ንሱ ዶ ሓደ ካብቲ ጠንቂ ኮይኑ ዝስምዓካ? በዓል ክስቶ ድበልዎ፣ ከምዚ እንዲዮም ድገብሩ ደለዉ፣ ከም ሰብና ገለ ድብል ስኒ፣ ኣይንሓስበሉን ኢና። ምክንያቱ ንሱ እዩ እቲ ንቡር ድበሃል። ሕጂ ሲ ካብቲ መነባብሮና ዝተበገሰ ዶ ኾን እቲ ሎጂካል ፋላሲ፣ እቲ ሃጓፍ ናይ መርትዖ ድዩ ዝበሃል? ሎጂክ እንታይ ዝበሃል? መጎተ? ወላ ኣብቲ ደርፊ እውን ኣብቲ ሆየ ሆየ ምሽ ኣሎ፣ ሆየና ዘይበለ ካባና ይፈለ ገለ ዝብል። ሆየና፣ እዋ። ከምኡ። ሕጂ ሲ፣ ንኣብነት ኣብቲ ናትና ባህርያት እንድሕር ርኢኻ፣ ኣብ ሃገርና ገለ ሓደ ሰብ በይኑ እንድሕር ኮፍ ኢሉ ሓስብ ኣሎ፣ ኩሉ ሰብ ይስንብድ። እንታይ ትገብር ኣለዋ? እንታይ ትሓስብ? ገለ ከምኡ፣ ከምዚ ክፍለ ዝደለየ ጌርካ ትወስዶ። ጆይን ኣስ ማለት ምሳና ኹን፣ ወላ ጌጋ ኹን ገለ ሲ፣ ሓንቲ ከዓ ምስላ ትፈልጥ እያ፣ እታ ምስ ሰብካ መዓት ዳርጋ ገዓት ትብል ከዓ። ንሳ ከምኡ እዩ። ምስ ሰብካ መዓት ዳርጋ ገዓት፣ ሕጂ ምስ ሰብካ ድንቁርና ከዓ ዳርጋ ጠስሚ ማለት እዩ። ኩሉኻ ትገብሮ ብሓደ ጽቡቅ። ኣብ ናይ እንስሳታት እንድሕር ርኢኻ፣ ሓንቲ ከብቲ እንድሕር ነብሪ ሪኣ ክትሃድም ጀሚራ፣ እተን ካልኦት እንታይ ሪኣ ኢለን ግልጽ ኣይብላን እየን ንድሕሪት። ወይ ድማ እዚ ደኣ መዓስ ነብሪ ኮይኑ፣ እዚ ደኣ ከምዚ ዓይነት እንዲ፣ ዘይጓዳእ ዓይነት እንዲ ገለ ይብላን እየን። ምስኣን ዝሃድማ። ከምኡ ከዓ እዩ ሰብ። ኩሉ ሄርድ ኢንስቲንክት። ንምንታይ ከዓ እዩ እዚ ኮይኑ? ንኸድሕኖ ኢሉ እዩ። ሰምታይ እተን መን ኣበይ ኣሎ እቲ ነብሪ ኢለን ንድሕሪት ዝጠመታ፣ ከምታ ሰይቲ ሎጥ ገለ ተበሊዐን ማለት እዩ። ክትሃድም ጥራይ እዩ ዘሎካ ንስኻ። ሕጂ እቲ ኣእምሮና ከምኡ እዩ ተሰሪሑ። ንዘይከውን፣ ኣነ ኣብቲ ዝገርመኒ ንኣብነት ሲ፣ ንትራምፕ ዝድግፉ፣ ጸለምትስ ንትራምፕ ዝድግፉ ኣለዉ። እሞ ንዕኦም ከዓ ከዋርዶም ዝውዕል ብኣሽሙር ገይሩ፣ ደምና ከይበላሾ ዶ ገለ እናበለ። ሕጂ እዚ እውን ሓደ ኩሉ ሰብ ይብል ኣሎ፣ ትራምፕ፣ ትራምፕ፣ ትራምፕ ትብል ከዓ ንስኻ። ምዃን ካልእ ምኽንያት እውን ክህልዎ ክእል ይኸውን፣ ግን ይገርመና ኣነ። ወላቶም ብብዝሒ ኣብ ኣሜሪካ ዘለዉ ዝስዕብዎ እውን ይገርመኒ። እንታይ እዩ፣ ሓንሳእ ዊክነስ ናቶም ሪኡ እንድዩ ንዓ እንድዩ ዝጥቀመላ ዘሎ፣ ኤክስፕሎይት ዝገብር ዘሎ። ብውሽጡ እኮ እንታይ ዝብሎም፣ ተጠንቀቑ፣ ኣሜሪካ እናተለወጠት እያ ትኸይድ ዘላ፣ ብጸለምትን ብህንድን በስላምን ገለመለን ተጠንቀቑ እዩ ዝብሎም ዘሎ። ግን ቁሩብ በጫ ኣብሎ እዩ። እቲኦም ኣሜሪካውያን ከዓ ዝበዝሑ ዳርጋ 70 ካብ ሚእቲ ኣብ ውሽጦም ከምኡ እዩ ፍርሂ ዘለዎም። ሕጂ ነዛ ፍርሂ እዚኣ ተጠቒሞም ምስ ረኣይዎ ክዛረብ ምስኦም ኮይኑ ኩሎም ስዕብዎ። ሓደ መዓልቲ ሒዝዎም ክኸይዱ፣ ሽዑኡ ምስ ጠፍኡ ገለመለ ብድሕሪኡ ሂስትሪ ክፀሓፍ ክጅምር እዩ። ሓደ ከምዚ ዝበሃል ነይሩ፣ ከምዚ ገይሩና ዶ፣ ከምዚ ናይ ሂትለር እንታይ መዓብስ ሽዑ። ኣብዚ ሕጂ እንታይ ሽሙ ቁሩብ ከዓ እታ ግዜ ትኸደና ስለ ዘላ ንፁር እንዲ ደሎ ትብሎ ዘለኻ ናብዚ ናብ ቁሩብ ናብቲ ናይ ሕብረተሰብ ዘሎ ከዓ ከምኡ እንዲ ኩሉ ተተሓዘ እዩ ማለት እቲ ትገልፆ ዘለኻስ ካብ ፍርሒ ድመፀ እዩ። ፍርሒ ተሎ ከዓ ኩሉ ግዜ ንምዝመዛ ቁሉዕ ኢኻ ትኾን። ብከምኡ እዩ ሕጂ ንኣብነት እታ ዝመፅ ዘሎ መደብ ብዛዕባ ፕሮፓጋንዳ ክንገብር እዩ መደብ ዘለና። ምክንያቱ ናብቲ ናይ ምዝመዛ እውን ከተኩር ደልየ ኣለኹ። ሕጂ ሓንቲ ካብተን ብውልቀይ ዝሪኣ ማለት እዩ፣ ተሕርቐኒ ማለት እዩ ንዓይ፣ እዛ ሬድ ሄሪንግ ወይ ከዓ ጓል መገዲ ኢልካ ኣለኻ። ሬድ ሄሪንግ ስኒ ኣገዳስነት ዘይብሉ ነጥቢ ብምትእትታው ናይቲ ቀሪቡ ዘሎ ክትዕ ኣተኩሮ ንምቕያር ዝግበር ፈተነ ኢሉ። ንኣብነት ኢሉ ስኒ ምጉራፍ ዘፍርሕ ክኸውን ይኽእል እዩ፣ ግን ከዓ ብዛዕባ ጓል ሕድርትናን ስንን ዝምልከት ፅውፅዋይ ሰሚዕካ ዶ ትፈልጥ? ከሕርቐካ ከምኡ። ሕጂ ከምኡ ስትርኢ ኢኻ። ካብቲ ሪያሊቲ ክሃድም ክብል ኩሉ ግዜ ከምኡ ይገብር እዩ። እወ። ካልእ እወ ናይ መወዳእታ ኣብዚኣ ከዓ ክንባደልስኒ እንታይ እያ ዘላ ቁርብ ብብዝሒ ስለ ዝረአ ዝዛረብ ዘለኹ። ኦኬ፣ እወ እዚኣ እውን ኢልካ ኢኻ። እወ እዚኣ እውን ዳርጋ ኢልካ እንዲኻ፣ እታ ኣብነት ከንብባ። Appeal to authority ትብል እያ። ኣብ ዓበይቲ ዝብልዎ ምፅጋዕ፣ ወላ እውን እቲ በዓል መዚ ዓቕሚ ዘይብሉ ይኹን እቲ ተኻታዒ ነቲ ሰብ መዚ ብምጥቃስ ነቲ መጎትኡ ሓቅነት ከትሕዞ ይፍትን። ንኣብነት ጥዕና ክህልወካ እንተደሊኻ ቡን ምስታይ ከተቋርፅ ኣለካ። ነዚ ኣብ ሓደ ናይ ኣካላዊ ብቕዓት ዝትንትን ብሎግ እየ ኣንቢበዮ። ከምኢታት እኮ ይገርመኒ። እቲአን ፋላሲ ዝበሃላ ናይ እንታይ ዝበሃል ናይ ሎጂካል ፋላሲ ኣብ 101 ይምህርወን እዮም፣ ግን ሰብ ኣይክተለንን እዩ። ከምኡ እዩ፣ ከምኡ ኢልና ኢና ዓቢና፣ ከምኡ ኢልና ኢና ተፈጢርና። በቃ በቲ ኢሎጂካል ዝኾነ መገዲ ኢሎምና ተባሂሉ ገለመለ እናበልና፣ ንስኻ እንታይ ትፈልጥ፣ ንሶም PhD ብሎ እኮ ንሱ ንስኻ እንታይ ትፈልጥ ገለ ብለካ። ንኣብነት ግን PhD ምሁር እንድዩ፣ ምሁር እንድዩ ገለ ምሁር እንድዩ። ኢድየት እውን ክኸውን ይኽእል እዩ PhD ሒዙ። እዚኣ ናይ መወዳእታ፣ ሕጂ ናይ መወዳእታ እዛ ኣወል ኣብዚ ዓዲ ዝሪኦ ማለት እዩ። ንሕና እውን ከምኡ ክንዓቢ ከለና ገለ ሕጂ እንታይ ኣሎ፣ ንሳቶም ከምዚ እንድዮም ኢሎም፣ ንሳቶም ከምዚ ገይሮም። ሕጂ ከምዚ ኣብቲ ናይ ሁተታ ስኒ ከምዚ እኮ ድበሃል፣ ከምዚኦም እኮ ድብሉ፣ ከምቲ ድበሉና፣ ወላ ኣብ ዝኾነ ሲ መፅናዕቲ ዝገበርዎ። ሕጂ መፅናዕቲ ዝገበርዎ ክሰምዕ ከለካ ኮፍ ኢልካ ኣብቲ ርእስና እንታይ ኢና ንርኢ? ዝተማሃሩ ሊቃውንቲ ገለ ኦኪያለ ዝገበሩ ገለምታት ዝፅሕፉ ገለ የለን እኮ። ንሕና ኢና ኣብ ርእስና ስኢናዮም፣ ግን ኢሎሞ። ሕጂስ ከምኡስ ብብዝሒ ወላ ኣብዛ ዓዲ ሲ ዝበልዎ ከምኡ ንሳቶም ትብል ኣላ። ንሳቶም ስኒ ኣብ ርእስናስ ገለ ኣሎ ናይ ንሳቶም ዝበልዎ። እወ። ኣምፁልና እኮ ትብሎም፣ በጃኻትኩም ኣምፅዎም እሞ፣ ኣምፁልና እሞ ክንዛረቦም። እዞም ንሳቶም ንሳቶም መን እዮም? ኣምፅዎም እስቲ ትብሎም። ሰምታይ ከም ዝበልክዮ ሓደ ሓደ ግዜ ብመፅናዕቲ ከም ዝረኸብዎ ከምዚ ሽሞም እውን ኣይጠቕሱን እዮም ሓደ ሓደ ግዜ። ተባሃለ ኣብዚ ማጋዚን እዚ ኣብ ሌክቸር ከም ዝበሉ እከለ ዝበሃል ገለ ኢሎም ንሓንሳእ እውን ሽሙ ክጠቕሱ ክእሉ እዮም። ግን እንታይ እሞ ከምኡ ተበለ ሚስተር ዊልያምስ ወላ ሚስተር ጆን ገለ ወይ ድማ PhD ፕሮፌሰር ጆን ንበሎ ሰወት ንሱ ተበሎ እሞ እንታይ እቲ ሓቂ ንሱ ስለ ዝበለስ ሓቂ ማለት ኣይኮነን እኮ። ከምኡ ማለት ኣይኮነን። ንኣብነት ገሊኦም ኣለዉ ዝኽፈሉ ኣለዉ እኮ ሳይንቲስት ገሊኣት እንታይ ገብሩ ሲ ነዚ ኣብ ባይብል ዘሎ ጃያንትስ ነይሮም ገለ ዝብል ኣብ ባይብል ኣሎ፣ ተፈጢሮም እቶም ደቂ ኣምላኽ ሲ ካብተን ደቂ ሰባት ገለ ወሊዶም ሲ ጃያንትስ ተፈጢሮም። ሕጂ ንዕኡ ሓቅነት ከትሕዙ እንዲዮም ሲ ዝተኸፍሉ ሳይንቲስት ኣለውን ሲ ኣዕፅምቲ ገለመለ ገይሮም ኩዒቶም ገለመለ ስረኢኻ ተረኺቡ ኣብ ሲርያ ገለ ኣብ ኢራቅ ዶ ገለመለ ብሉ። ድሓር ኣኮርዲንግ ቱ ፕሮፌሰር ገለመለ ተኸፊሉ እኮ ክንደይ ገንዘብ። ሽዑ እቲ ሰብ ዋ ፕሮፌሰር ከለ እኮ ከምኡ ኢሉ። ድሓር ድማ ነልካ እንዶ ስእሊ፣ እቲ ስእሊ ከዓ ፎቶሾፕ እዩ። እንታይ እሞ ክትገብር ኢኻ? ሶ ትብል ተረዲኤካ። በቃ ታንኪዩ፣ የቐንየለይ። ናይ ሎማዓንቲ ዳርጋ ክንደይ ጌርና ኣለና? 40 ገለን ደቂቕ። በቃ ካልእ መደብ ናይ ትመፅእ ዘላ ብዛዕባ ፕሮፓጋንዳ ክንገብር ኢና። ሓረ ታንኪዩ።